ሳያ ሰሓቂትን ፀወታን ዕላልን ትፈቱ ከምኡውን ዝናባ ብዘንበሉ እዋን ኣዝያ ትሕጎስ ካብ ዕለታት ሓደ መዓልቲ ብባቡር እንዳተጓዓዘት ከላ ኣብታ ባቡር ምስ ዝነበረ ሮኒ ዝተባሃለ ሰብ ትላለ። ኣብ መንጎ ጉዕዞኦም ኣብ ናይ ዕረፍቲ ጊዜኦም ዝናብ ክሃርም ስለ ዝጀመረ ሳያ ተሓጒሳ ክስዕስዕን ሮኒ እውን ብጠባያ ተገሪሙ ምስኣ እንዳዕለለ ይስሕቕ። ካብኡ ንድሓር ክልቲኦም ስለ ዝተፋተዉ ብሓደ ጊዜ ክሕልፉን ፍቕራዊ ህይወትን ይጅምሩ። እንተኾነ ግን ኣቦኣ ንሳያ ምስ ሓደ ራይጋቭ ዝተባሃለ ሃብታም ወዲ ከመርዕዋ ስለ ዝደለየ ንሮኒ ንሳያን ክፈላልዮም ይፅዕር። እቲ ንሳያ ዝፈትዋ ራይጋቭ ዝተባሃለ ሰብ ድማ ኣፍቃሪኣ መን ምዃኑ ስለ ዝፈለጠ ንሮኒ ከሳቀዮ ይጅምር። ሰላም ጋይስ ንሎማዓንቲ ድማ ኣብ 2016 ዝተሰርሐት ባጊሂ ዘርእስታ ኣዝያ መሳጢት ፊልም ሒዘልኩም መፅእ ኣለኹ። መጀመርታ ግን ነዛ ፊልም ከም ትፈትውዋ ስለ ዘይጠራጠር ላይክ ብምግባር ክጅምሩ እንዳዓደምኩኹም ናብታ ፊልም ክሕልፈኩም። ታሪኽና ክጅምር ከሎ ሓደ ኩራና ዝተባሃለ ሰብ ንርኢ። እዚ ሰብ ናይ ፊልም ዳይሬክተር እዩ። ነቶም ኣብቲ ቦታ ተኣኪቦም ዝነበሩ ፊልም ዝሰርሑ በዓል ሞያ እቲ ፊልም ከመይ ጌሮም ክሰርሕዎ ከም ዘለዎም መግለፂ ክህቦም ከሎ ንርኢ። ኣብዚ ጊዜ ድማ ራጋቭ ዝተባሃለ ሰብ ናብቲ ቦታ ይመጽእ። ንራጋቭ ዝረኣዮ ኩራና ድማ ኣዝዩ ሰንቢዱ ነቲ ዝተለቅሖ ገንዘብ ከም ዝኸፍልን ከም ዝመልሰሉን ቃል ክኣትወሉ ይጅምር። ይኹን እምበር ራጋቭ ናብቲ ቦታ ዝመጸ ነቲ ገንዘብ ክወስድ ኢሉ ይኮነን። ናቱ ሓሳብ ዝነበረ ንኩራና ጓሉ ንሳያ ኣዝዩ ይፈትዋ ስለ ዝነበረ ንዓኣ ርእሳ ከም ትስሕት ገይሩ ናብ ባንኮክ ዝተባሃለ ቦታ ሒዝዋ ይኸይድ። ጓሉ ዝተወሰደትሉ ኩራና ድማ ናብ ኣብቲ ከባቢ ዘሎ እንዳ ፖሊስ ከይዱ ጓሉ ከም ዝጠፍአትን ዓፊኑ ዝወሰዳ ድማ ራጋቭ ከም ዝኾነ ነቶም ፖላይስ ይነግሮም። ይኹን እምበር ቶም ፖላይስ ንራጋቭ ኣዝዮም ይፈርሕዎ ስለ ዝነበሩ ክሕግዝዎ ከም ዘይክእሉ ንኩራና ይነግርዎ። ጓሉ ብምጥፋኣ ኣዝዩ ዝሓዘነን ዝሕግዞ ሰብ ዝሰኣነ ኩራና ሓደ ዝሕግዞ ሰብ ከም ዘሎ ተረዲኡ ንዕኡ ንኽረክብ ናብቲ ቦታ ይምርሕ። ካብኡ ንድሓር ኣብዛ ፊልም አንድ ሮኒ ዝተባሃለ መንእሰይ ወዲ ንርኢ። ሮኒ ብማርሻል ኣርት ብቕዓት ዘለዎ ሰብ ከም ዝነበረ በቲ ነቶም ተምሃሮ ኸርኢ ዝገብሮ ዝነበረ ነገር ንርዳእ። ንሮኒ ድማ ሓደ ሰብ ይድውለሉ። ዝተደወለሉ ምኽንያት ድማ ሓደ ዝፈልጦ ዝነበረ ህፃን ቆልዓ ሓሚሙ ናብ ሆስፒታል ከም ዝኣተወ ይንገሮ። ኣብቲ ሆስፒታል ምስ በጽሐ ድማ ሓደ ንእሽተይ ቆልዓ ስቡ ዝተባሃለ ንርኢ። እዚ ቆልዓ ክዛረብ ዘይክእልን ንሮኒ ድማ ዘመዱ እዩ ነይሩ። ንሮኒ ድማ እቲ ቆልዓ ክዛረብ ክጅምር ትደልዩ እንተደኣ ኮይንኩም ብዙሕ ገንዘብ ከምጽኡ ከም ዘለዎምን ናይቲ ቆልዓ ጥዕና ድማ ከም ዝምለስ ግን ከምኡ ንኽገብሩ ገንዘብ ከም ዘድልዮም እቲ ዶክተር ይሕብሮ። በዚ እንዳሓሰበ ድማ ኣብቲ ኣፍ ደገ ማዕጾ ናይቲ ሆስፒታል ኮፍ ኢሉ ዝነበረ ሮኒ ሓደ ንኩራና መሳርሕቱ ሰብ ናብኡ ቅርብ ኢሉ ብዛዕባ ዘጋጠሞ ነገርን ናቱ ሓገዝ ከም ዘደለየን እንተሓጊዝዎ ድማ ገንዘብ ከም ዝኸፍሎ ይነግሮ። ሮኒ ድማ ወላ ሓንቲ ማራፂ ስለ ዘይነበሮ በቲ ዝበሎ ነገር ተሰማሚዑ ናይታ ዘድሕና ጓል ስእሊ ንኽርኢ ይሓትት። ኣብዚ ጊዜ እቲ ሰብ ኣብ ሞባይሉ ዝነበረ ናይ ሳያ ስእሊ ይርእዮ። ሮኒ ድማ ናይ ሳያ ስእሊ ድሕሪ ምርኣዩ ክርበሽ ይጅምር። ግን ሱ ንኽሕከም ገንዘብ ስለ ዘድልዮ ሮኒ ነቲ ስራሕ ንኽሰርሕ በቲ ዝበሎ ነገር ይሰማማዕ። ኣብ መወዳእትኡ ድማ ካብቶም ሰባት ተፈላልዩ ንሳያ ንኽድሕን ኣብ ኣውሮፕላን ተሳፊሩ ናብ ባንኮክ ይኸይድ። ኣብ መንገዱ ድማ ሮኒ ዝነበሮ ተዘክሮታት ክዝክር ይጅምር። ቅድሚ ዝተወሰነ ዓመታት ሮኒን ሳያን ኣብ ሓንቲ ባቡር ናብ ተመሳሳሊ ቦታ ንኽኸዱ ክጓዓዙ ከለዉ ንሪኦም። ሳያ ድማ ንበይና ናብቲ ዝናብ ሓዚሉ ዝነበረ ደበና እንዳጠመተት ኣይዘንብ እንዲ እንዳበለት ክትዛረብ ምስ ጀመረት ሮኒ ብድሕሪኣ ኮይኑ ዘረባ እንዳሰምዐ በኣ ይግረም። ብኸምዚ ዓይነት ኩነታት ድማ ሮኒ ምስ ሳያ ናይ ዓይኒ ፍቕሪ ይሕዞ። ካብኡ ንድሓር ሮኒን ሳያን እንዳዕለሉን እንዳሰሓቑን ናብ እታ ባቡር ተዕርፈሉ ናብ ሓደ ቦታ ይበጽሑ። ኣብቲ ቦታ ምስ በጽሑ ድማ ሳያ ኩሉ ጊዜ ሰሓቒትን ተፃዋቲትን ሰብ ስለ ዝነበረት ኣብቲ ዝናብ ዘንበሉ ዝነበረ ቦታ ኮይና ክትስዕስዕ ትጅምር። እዚ ዝረኣየ ሬጋቭ ድማ ንሳያ ምስ ረኣያ ልክዕ ከም ሮኒ ፍቕሪ ይሕዞ። ናይ ዕረፍቲ ጊዜኦም ተወዲኡ እታ ባቡር ጉዕዞኣ ንኽትቅጽል ክትብገስ ምስ ጀመረት ሮኒን ሳያን ናብታ ባቡር ይድይቡ። ግን ሳያ ኣብታ ባቡር ነቦኣ ክትረኽቦ ስለ ዘይከኣለት ኣቦኣ ከም ዝጠፍኣ ንሮኒ ትነግሮ።
ካብታ ባቡር ወሪዳ ነቦኣ ክደልዮ ምስ ሓሰበት ሮኒ ባዕሉ ከም ዝደልዮ ነጊርዋ ወሪዱ ነቶም ኣብቲ ጥቓ ባቡር ዝነበሩ ሰባት ንሳይ ኣቦኣ ርኢኩሞ ዲኹም እንዳበለ ክሓትት ይጅምር። ግን ንሶም ኣይረኣናዮን ኢሎም እንዳነገርዎ ከለዉ ንሳይ ኣቦኣ ኩራና ናብ ሳያ መጺኡ እንታይ ትጽበ ከም ዘላ ይሓታ። እሳ ድማ ኣቦኣ ኣብቲ ውሽጢ ባቡር ከም ዘሎ ምስ ረኣየት ንሮኒ ንኽመጽእ ትጽውዖ። እንተኾነ ግን ኣቐዲማታ ባቡር ተበጊሳ ክትከይድ ጀሚራ ስለ ዝነበረት ሮኒ ናብታ ባቡር ከይተሰቕለ ገዲፋቱ ኸይዳ ንሱ ኣብቲ ቦታ ይተርፍ። ምስ መሰየ ድማ ራጋቭን ኣቦኡ ጉሩስዋሚን ብሓደ ኮፍ ኢሎም ድራር እንዳበልዑ ንሪኦም። ኣቦኡ ድማ ንወዱ ራይጋቭ ክምርዖ ከም ዝደልዮን ናቱ ሓጎስ ርኢዩ ክመውት ከም ዝደሊ ይነግሮ። ራጋቭ ድማ በቲ ዝበሎ ሓሳብ ከም ዝሰማማዐን ዝፈተዋ ጓል ድማ ከም ዘላን ንዓኣ ከም ዝምርዖን ይነግሮ። ንጽባሒቱ ንግሆ ሮኒ ጉሩስዋሚ ማርሻል ኣርት ናብ ዘሰልጥነሉ ቤት ትምህርቲ ከመርሕ ከሎ ንሪኦ። ኣቦ ምስ በጽሐ ድማ ሮኒ ንናይ ጉሩስዋሚ ተምሃሮ ክርብሾም ይጅምር። እዚ ዝረኣየ ኣሰልጣኒኦም ጉሩስዋሚ ድማ ንሮኒ ሃሪሙ ውዲቑ ስነ ስርዓት ክገብር ከም ዘለዎን ካብ ሕጂ ንድሓር ኣብዚ ቦታ ይነብር እንተደኣ ኮይኑ በቲ ሕጊ መሰረት እንዳተመርሐ ክነብር ከም ዘለዎ ይነግሮ። ካብኡ ንድሓር ኣብኡ ንዝነብር ሓደ ተምሃሪኦም ሒዝዎ ንኽኸይድን ምስኦም ክነብር ከም ዝኾነን ይነግሮ። ሮኒ ድማ ምስቲ ዝተመደበሉ ተምሃራይ ኮይኑ ናብቲ ናቱ ገዛ ይኸይድ። ኣብኡ ድማ ሓደ ንእሽተይ ስቡ ዝተባሃለ ቆልዓ ክላለዮ ዋላ እኳ ተደለየ። ሮኒ ግን ነቲ ቆልዓ ብዙሕ ከይተገደሰሉ ነቲ ዝነብረሉ ገዛ ክርኢ ይጅምር። ካብኡ ንድሓር ብናይ ህንዲ ባህሊ መሰረት ዝተዳለወ ናይ ጃልባ ውድድር ስለ ዝነበረ ራይጋቭን ኣዕሩኽቱን ምስቶም ካልኦት ጃልባ ዝሓዙ ሰባት ክወዳደሩ ይጅምሩ። ኣብ መንጎ እቲ ውድድር ድማ ራይጋቭ ንሳያ ምስ ረኣያ ብዝያዳ ሞራል ረኺቡ ብሓይሊ ነታ ጃልባ እንዳቐዘፈ እቶም ናቱ ጋንታ ከም ዝስዕሩ ይገብር። እዚ ውድድር ድሕሪ ምውድኡ ድማ እቶም ናቱ ጋንታ ነቲ ዋንጫ ክሽለሙ እንዳሓሰቡ ራይጋቭ ቅድሚ እቲ ዋንጫ ምሽላሙ ንሳያ ክረኽባ ከም ዘለዎ ብምዝራብ ምስ ኣዕሩኽቱ ኮይኑ ንሳያ ክደልያ ይጅምር። ሳያ ግን ማይ ክሃርም ጀሚሩ ስለ ዝነበረ ከምቲ ኩሉ ግዜ ትገብሮ ናብ መንገዲ ወፂያ ዝናብ ክትህረም ትጅምር። ኣብዚ ግዜ ቅድሚ ሕጂ ተፈላለዮም ዝነበሩ ሮኒን ሳያን ንኻልኣይ ግዜ ብዝዘንብ ዝነበረ ማይ ምኽንያት ይራኸቡ እሞ ቅድሚ ሕጂ ቋሪፆሞ ዝነበሩ ዕላል ቀጺሎሞ ክዕልሉ ይጅምሩ። ራይጋቭ ድማ ናብ ናይ ኣቦኡ ናይ ማርሻል ኣርት ቤት ትምህርቲ ኸይዱ ዘለዎ ብቕዓት ንኸርኢ ብዙሓት ሰባት ምስኡ ከም ዝጋጠሙ ገይሩ ምስኦም ክወዳደር ይጅምር። ራይጋቭ ድማ ልዑል ናይ ማርሻል ኣርት ክእለት ስለ ዝነበሮ ነቶም ወዳደርቱ ብቐሊሉ ክስዕሮምን ክሃርሞምን ይጅምር። እዚ ነገር ርሕቕ ኢሉ ዝርኢ ዝነበረ ሮኒ ድማ ብናይ ራይጋቭ ክእለት ይግረም። ኣብ ዝቕጽል መዓልቲ ንግሆ ሮኒ ኣብ ናይ ጉሩስዋሚ ናይ ማርሻል ኣርት ቤት ትምህርቲ ዝተፈላለየ ናይ ጉልበት ስራሕ ክሰርሕን ነቶም ሰባት ክሕግዞም ከሎን ንሪኦ። ካብኡ ንድሓር ሮኒ ብዙሕ ድሕሪ ምስርሑ ኣዝዩ ደኺሙ ስለ ዝነበረ ዕረፍቲ ንኽረክብ ናብቲ ላዕሊ ቦሎፎን ናይቲ ገዛ ደይቡ ኣብኡ ኮፍ ይብል። ኣብዚ ግዜ ግን ብዙሕ ከይጸንሐ ማይ ክሃርም ይጅምር። ሮኒ ድማ ቅድሚ ሕጂ ንሳያ ዝናብ ኣብ ዝሃርመሉ ግዜ ይረኽባ ስለ ዝነበረ ሕጂ እውን ከም ዝሪኣ ተስፋ ገይሩ ኣብቲ ላዕሊ ኮፍ ኢሉሉ ዝነበረ ቦታ ኮይኑ ይጽበያ። ሳያ እውን ዝናብ ክዘንብ ምስ ጀመረ ንሮኒ ስለ ዝዘከረት ንዕኡ ንኽትረክብ ተሲኣ ንኽትከይድ ምስ ሓሰበት ናይ ገዝኦም ማዕጾ ይኹሕኳሕ። እሳ ድማ መን ከም ዝኾነ ንኽትርኢ ማዕጾ ምስ ከፈተቶ ራይጋቭ ምስ ኣዕሩኽቱ ደው ኢሎም ይጸንሕዋ። ኣብቲ ሽዑ ግዜ ኣብ ገዛ ዝነበረ ንሳያ ኣቦኣ ኩራና ነቲ ማዕጾ ዝኳሕኩሕዎ ዝተለቅሐሎም ሰባት ከም ዝኾኑን ገንዘብ ንኽሓትዎ ዝመፁ ስለ ዝመሰሎ ዓይነ ስውር ከም ዝኾነ ምሲሉ ንሳያ ኣቦኣ ሕጂ ብዚ ቦታ ከም ዘየለን ንሱ ሓው ኣቦኣ ከም ዝኾነ ንበዓል ራይጋቭ ይነግሮም። ራይጋቭን ኣዕሩኽቱን ድማ ንኩራና ሪኦም ድሕሪ ምስሓቖም ንሶም ክህብዎ ዝደለዩ ነገር ከም ዘሎን ንሱ ክህብዎ ከም ዝመፁ እምበር ዝቕበልዎን ዝወስድዎን ነገር ከም ዘየለን ከም ዘይደልዩን ይነግርዎ። ኩራና ድማ ዝድሕሪ ምስምዑ ንራይጋቭን ንኣዕሩኽቱን ንጓሉ ሳያ ሻሂ ንኸተቕርበሎም ነጊሩ ናብቲ ውሽጢ ገዛ ሒዝዎም ይኣቱ። ሳያ ልክዕ ናብቲ ውሽጢ ገዛ ምስ ኣተወት ራይጋቭ ነቦኣ ንኩራና ንሳያ ክምርዓዋ ከም ዝደለየን ምስኣን ተመርዒዎ ድማ ብዙሕ ገንዘብ ከም ዝህቦ ክነግሮ ከሎን ምስ ኣቦኣ ድማ ክሰማማዕ ከሎ ንሪኦ። ብዛዕባ እቲ ዝተፈጥረን ዝዘራረብሉ ዘለዉ ነገር ዘይፈለጠት ሳያ ድማ
እቲ ዝናብ ቅድሚ ምቁራጹ ስርሓ ቀልጢፋ ድሕሪ ምውድኣ ንሮኒ ንኽትረክብ ናብቲ ቅድሚ ሕጂ ተቋጺሮምሉ ዝነበሩ ቦታ ትኸይድ። ኣቦ ምስ በጽሐ ድማ ንሮኒ ትስእኖ። በይና ኮፍ ኢላ ድማ ንዑ እንዳተጸበየት ክትሓዘን ከላ ንሪኣ። ግን ሳያ ዘይተረድአቶ ነገር ሮኒ እውን ልክዕ ከምኣ በቲ ሓደ ወገን ኮይኑ ንዓኣ ይጽበይ ነይሩ። ሳያ ድማ ትጽቢት ነዊሕዋ ኣዝያ ሓሪቓ ከምቲ ናይ ቅድሚ ሕጂ በይና ዓዊላ ክትዛረብ ትጅምር። ኣብዚ ግዜ ናይ ሳያ ድምፂ ዝሰምዐ ሮኒ ንዓኣ ንኽረክብ ናብቲ ንሳ ደው ኢላ ትዛረበሉ ዝነበረት ወገን ይመጽእ። ትዛረቦ ዝነበረት ዘረባ ድሕሪ ምስምዑ ድማ በቲ ናታ ዘረባ ክስሕቕ ይጅምር። ብኸምዚ ዓይነት ኩነታት ድማ ናይ ሮኒን ናይ ሳያን ናይ ፍቕሪ ታሪኽ ይጅምር። ሮኒን ሳያን ድማ ዘለዎም ቅርበት እንዳወሰኸን ኣብ መንጎኦም ዝነበረ ፍቕሪ ብዝያዳ እንዳዛየደ ይመጽእ። ሮኒ ድማ ናብ ናይ ጉሩስዋሚ ገዛ እንዳዶንግየ ክመጽእን ሰትዩ እንዳሰኸረን ክኣቱ ይጅምር። እዚ ዝረኣየ ጉሩስዋሚ ድማ በቲ ነገር ኣዝዩ ሓሪቑን ተቖጢዑን ከዘራርቦ ክፍትን ከሎ ንሪኦ። ሮኒ ግን ብዙሕ ሰትዩን ሰኺሩን ስለ ዝነበረ ንጉሩስዋሚ ግቡእ ዘይኮነ ቃላት ይዛረቦ። ጉሩስዋሚ ድማ ትምህርቲ ክህብዎ ስለ ዝደለዩ ዘለዎም ብቕዓት ተጠቂሞም ንሮኒ ዘይሓሰቦ ይሃርምዎ። ደጊሞም ከጥቅዕዎ ምስ ፈተኑ ሮኒ ናይ ጉሩስዋሚ መጥቃዕቲ ክከላኸል ይጅምር። ሮኒ ድማ በቲ ዘርአዮ ብቕዓት ብገዛእ ርእሱ ክግረም ይጅምር። ጉሩስዋሚ ድማ ንሮኒ እዚ ንኽገብር ዝሓገዞ ኣብቲ ገዛ ዝሰርሖ ዝተፈላለየ ስራሕ ከም ዝኾነ ይነግሮ። ካብ ሕጂ ንድሓር እዚ ስራሕ ኣበርቲዑ እንተደኣ ሰሪሑ ካብዚ ሕጂ ዘለዎ ዓቕሚ ዝሓሸ ሰብ ከም ዝኸውን የረድእዎ። ካብታ መዓልቲ ጀሚሩ ድማ ሮኒ ንጉሩስዋሚ ከኽብሮ ይጅምር። ምስኦም ኮይኑ ድማ ዝተፈላለየ ናይ ማርሻል ኣርት ትምህርቲ ክለማመድ ይጅምር። ምስ ጉሩስዋሚ ድማ ብዝበለጸ ተቐራሪቦም ከም ኣቦን ወድን ይኾኑ። ኣብ ዝቕጽል ትዕዝብትና ድማ ኩራናን ራይጋቭ ጓሉ ሳያ ካልእ ሰብ ከም ዘፍቀረትን ንዕኡ ክትምርዓዎ ከም ዘይትኽእል ክነግሮ ከሎ ንርኢ። ይኹን እምበር ራይጋቭ እዚ ክኸውን ከም ዘይክእልን ንሱ ንዓኣ ከም ዝምርዓዋ ኣድላይቶ ኮይኑ ድማ ሰብ እውን ክቐትል ከም ዝኽእል ይነግሮ። እዚ ነገር ኣብ ጥቕኡ ኮይኑ ዝሰምዕ ዝነበረ ጉሩስዋሚ ድማ ንወዶም ራይጋቭ ተቖጢዖም ይዛረብዎ። ከምዚ ኢሉ ክዛረብ ከም ዘይብሉን ብኸምዚ ዓይነት መልክዕ ዘይትፈትዎ ጓል ክምርዖ ከም ዘይብሉ ይነግሮ። በቲ ነገር ኣዝዩ ዝሓረቐ ራይጋቭ ድማ ነብኡ ጉሩስዋሚ ኣብ ዝበልዖ መግቢ መርዚ ገይሩ ይቐትሎ። ካብኡ ንድሓር ንሳያ ኣፍቃሪኣ ሮኒ ከም ዝኾነ ሰሚዑ ስለ ዝነበረ ብዙሓት ዓዋሉ ኣኪቡ ንሮኒ ንኽሃርምዎን ንኽቐትልዎን ይእዝዞም። ሮኒ ግን ሓደገኛ ሰብ ስለ ዝነበረ ነቶም ዝለኣኸሉ ሰባት ኩሎም ተባኢሱ ይስዕሮም። ካብኡ ንድሓር ሮኒ ነቲ ናይ መወዳእታ ተፋላሚኡ ምስ ራይጋቭ ክበኣስ ይጅምር። ራይጋቭ ግን ካብ ሮኒ ንላዕሊ ብቕዓት ስለ ዝነበሮ ንሮኒ ክሃርሞን ክቕጥቅጦን ይጅምር። ኣብ መወዳእትኡ ድማ ንዕሩኽቱ ንሮኒ ንኽቕጥቅጥዎ ደጊሙ ይሰደሉ። ሮኒ ግን ብሓይሊ ካብቲ ወዲቕዎ ዝነበረ ተሲኡ ኣብ ጥቕኡ ዝነበረ ናይ ነዳዲ መምልኢ ሒዙ ናብቶም ናብኡ ዝመፁ ዝነበሩ ሰባት ክደፍእ ይጅምር። ኣብ ኢዱ ላይተር ሒዙ ድማ ንራይጋቭ ንምንታይ ከም ዝገብር ዘሎ ይሓቶ። እሱ ድማ ዝፈትዋ ጓል ከም ዝወሰደሉን ንዓኣ ንኽረክብ ድማ ክገብሮ ዘለዎ ነገር ክሳብ መወዳእታ ከም ዝገብር ክነግሮ ከሎ ንርኢ። ብኸምዚ ዓይነት መልክዕ ድማ ካብቲ ዝነበረ ተዘክሮታት ወፂና ናብዚ ሕጂ ግዜ ተመሊስና ሮኒ ባንኮክ ክበጽሕ ከሎ ንሪኦ። ኣብኡ ምስ በጽሐ ድማ ናብ ሓደ ራይጋቭ ዘመሓድሮ ናይ ባእሲ ውድድር ዝካየደሉ ቦታ ኸይዱ ኣብኡ ምስ ዝነበረ ሓደ ተወዳዳሪኡ ክበኣስ ይጅምር። ሮኒ ግን ልዑል ብቕዓት ስለ ዝነበሮ ብሓንቲ ግዜ ሃሪሙ ነቲ ሰብ የውድቆ። ከምኡውን ናብታ ካሜራ እንዳጠመተ ራይጋቭ ሮኒ ከም ዝመጸ ከም ዝርዳእ ክገብር ከሎ ንሪኦ። ድሕሪ እቲ ውድድር ምክያዱ ድማ ሮኒ ናብ ዘዕርፈሉ ቦታ ይኸይድ። ደጊሙ ድማ ናብ ናይ ቀደም ተዘክሮታቱ ይወስደና። ናይ ጉሩስዋሚ ናይ ቀብሪ ስነ ስርዓት ድሕሪ ምሕላፉ ናይቲ ከባቢ ፖላይስ ንሮኒ ንኽዘራርብዎ ናብቲ ቦታ ይመጹ። ሕቶታት ከም ዘለዎም ነጊሮም ድማ ንምርመራ ኣሲሮም ይወስድዎ። ኣብዚ ግዜ ራይጋቭን ኩራናን ብሓደ ኣብ ሓንቲ መኪና ኮይኖም ብመንገዶም እንዳሓለፉ ከለዉ እቶም ፖላይስ ንራይጋቭ ሰላምታ የቕርብሉ። እቲ ዝነበረ ናይ ምርመራ ሕቶታት ወዲኡ ድሕሪ ምውፅኡ ድማ ሮኒ ንሳያ እቲ ዝረኣዮ ነገር ንኽነግራ ይኸይድ። ይኹን እምበር ሳያ ካብቲ ቤት ማእሰርቲ ዘፍተሐካ ኣቦይ እኮ እንዳበለት ንሮኒ ከመይ ጌርካ ብዛዕባ ኣቦይ ከምዚ ኢልካ ትዛረብ ኢላ ብኡ ትሓርቕ። ሮኒ ድማ ናይ ሳያ ሓሳብ ድሕሪ ምስምዑ
نسايا كاب حجي ندحر أبز بوتا ختصنح كم زي كإلن نسبو حيزوو ناب كالق كتما خمز خيد نسا دما مسو خد كي تدلن تد أخوينا أبتناي بابور بوتا ساعات شدشة نخرخبو نجيروا قديفوا يخيد سايا دما زدحر مسمعا ناب جزا أخيدا ندي أن حفتان اندانا قرتن باتستفتر نجر كتبك تجمر ازز سمع أبو أكورانا دما حدا نجر يحسب نسايا نوروني نخفلالي مدب كوتسي يجمر أب موداتو دما حدا نجر وسينو روني زهر ممثيلو نابت جزاياتو ازز رأيو نكورانا سدرو دما باتستفتر نجر أزيوم سنبيدوم من كم زهر مو يحتوو السو دما روني خم زهر مو نسدرو ينقروم سايا دما أزدحر مسمعا أزيا تحزن نتصبحيتو نقوه روني نسبو حيزوو أبتناي بابور بوتا كوفيلو نسايا ختصبيا يجمر سايا جن كتمت آي قالتن ازز رأي روني دما نسبو حيزو ناب تحسيبو زنبرا ختما خيدو نابرو نخقتصلي وسن كابو ندحر زا فيلم ناب زحجي جيزيت ملسنامو روني بزعبات زحلفن دحسبه قدم حجي سايا هيباتو زنبرت قلبت حيزو يريا شعون الشعوغن حدا زي حسبو نجر يفتر اتزقات اما نجر دما رايقاف روني ابانكو كمز بتحس لزفلته ناتو مسارح تسابات سديدو كمز قطقطو خقبر يفتن روني جن ازيو لعل بقعت سلزنبرو ناتوم زمتو سبات كلهم كتكيتو نرايقاف عاركو يركبلو يناب استباهلو بوتا يمرح ابتقزام سبات حدما ننعارك رايقاف سبيتو حيزو سايات ركبلو بوتا نخنقرون السوت راي زي كونا اتبوتا خمي عينت حلوة خمزلوو اندافارا رحا كلو خمز نقرو يقبر اتسب دما روني زحاتتو خلو يملسلو ابتا مساسا لجيزي دما رايقاف نتادك إسا زنبرت سايا حانت خاب ألماس تسرحت ناي كساد اب كسادا يقبرلا ابزي جيزي سايا خاب دك اسا تبارابيرا ابتقا زنبرا ناي رايقاف حلاوي كتهارمو تجمر كتسيلا دما ناب رايقاف مسكدت اتهاريماتو زنبرت ناي رايقاف حلاوي رئسا هاريمي يودغا رايقاف دما ازين دا سنبدا بتليفون نعركي دولالو كومون سايا ماسيت خمزقات امان ناب هوسبيتال كوسدا خمزخونه رايقاف نعركو بيجوي نكرو رايقاف جن روني ابناي بعل بوجو غزا خمز نبره اي فلتاني نيرو بوجو دما نرايقاف بتليفون دحر مزررابو نتا موبايل عاتي نروني اتستفتر نجر كلي نكرو روني دما بزي جيزي نسايا حزوان خملت حانت عدل كم زرخبه يردا دحرستو سنة ساعتات دما روني نسايا نخملت نابت زنبرتو هوسبيتال يمرح أبو دما دكتور تمثيلو نسايا حيزو خيد يجمر بتنجر تطارات إيرو زنبر رايقاف جن نتوم دكتور تمثيلوم كملتو حاسيبوم زنبرو نروني نسايان نتب أفهم جيرومو زنبرو ماسك نخوتو وينقروم نت ماسك مسأليو دما رايقاف نت زرأيو مأماني سن نروني دما شقوت عاكينو كقتلو مسحاسبه روني قلتيفو ناتي حيزو زنبر بلح نجر أبناي سايا كساد جيرو كابزو بوتان تد أزيوت يومم نعا خمز قتلا اندا نجر يفراروحهم رايقاف دما نسايا أزي فتوى سل زنبره نتو مسؤ زنبرو ولا حد سب شقوت كيتكو سيلو نجيرو سايان رونين كابت زنبرو ونخوتي فقدلهم سايان رونين دما قلتيفهم كابت بوتا يملطو مشد دما روني نسايا نابت تنبرلو زنبرت بوتا نخوسدا مس حدا ناي مركب كابيتان كزاراربن زخفلو گنزب كساما مع كلو نريو بز مخنيا دما سايان رونين كاب بانكوك يملطو ناب حدا بوتا دحر مبصحهم دما بزعبا ناي قدم حجي تاريخ كزاراربو يجمرو روني دما نسايا نابز زمصه نعا اخد حنا دلي زيكونس گنزب سلا زخفلو خمز خونه ينگرا سايا دما بتزبلا نگر حريقه كتزاربو تجمر كم زندا بلدما كلتيوم حبيهم مزنبرو جيغان حوسوس زبل تاريخن كوص يجمر اب موداتو خلتيوم دما كرادادو يجمرو ابزي جيزي اب تخبابي برتع زناب كهرم يجمر لكع كم ناي قدم حج دما كلتيوم سبات بتزهرم زنبر الزناب زحلف فقراوي هيوتهم زكيروم يتعارقو بزعبا مصايوم اندحاسبو بحد اندعللو انداتغعزو خلو رايقاف بزمصي زي تباهله نابتي بعروني تحبيهم لزنبر بوتا مصيو نروني نسايا يتقعوهم سايا كم تريوم جيروم دما بيجو وي دما نرايقاف عركو بشقوت نروني توكي سهاريمو كابت زنبرو لعل زبل بوتا ناب تحتيو دقوه راقاف دما نسايا ناب بانكو كحزوا يملس
أبو مسبت حدما راغاف نسايا بقديتا نختمرعو ينقرا سايا جن بروني تسفاخي قرصت روني خمزمتن كابزبوتا خمزوصان تنقرو رايغاف دما بتزبلتو نجر እንዳስሓቀ روني خمزموتن أبو دربيوم قديفومو خمزموص ينقرا يخون امبر رايغاف زيتردو نجر روني بهيوت كم زنبريو روني دما نابت بوتا مصيو نتوم ناي رايغاف حلوتي كقطقطوم يجمر ازز رأيو سبات دما ابت بوتا نزنبرو نخالوت ناي رايغاف حلوتي بيت علارم اندادولو نخمصون نخحجزو من يحبرو رايغاف دما بيت ناي تعلارم دول سنبيدو انتاي كم استفتر نخري اب كاميرا تقديحو زنبره كري يجمر روني نبيجو اندافرارح خزاربو خلو مسرعي عزي سنبد مخنياتو مويتي إلوم قديفومو زنبرو روني بهيوت مسرعيو يحرق ناب عركو تأميتو دما كم زخدعو مستردئ اب ايد حيزو بزنبره بلح نجر نعركو بيجو هاريمو يقتلو رايغاف دما شعو نابتوم ناتو عسكر اندات امته قلتيفوم نروني نخقتلو وي اززوم يخون امبر كلهم توم استلاقو سبات نروني كسعرو وي كالون اب موداتا دما رونين رايغافن فيت نفيت تراخيبوم كباسو يجمرو اب مونغو باسوم دما رايغاف كمي جيرو نبو خمز قتلو كزارب كلو نريو ازز سمع روني دما نقرو سوامي كمبو ازي فتو سلزنبره بيت رايغاف زقبرو نجر ازي حريقو كابتناي قدم حجي نلعلي نرايغاف بحيل خباسو يجمر كومون قرو سوامي زرعيو ناي مارشال ارت تكنيك تتقيمو اب موداتا روني نرايغاف يقتلو بخمزة عينت ملكع دما تاريخنا تودئ كبرات تخاتاتلتي نلوم عنتي حيزلكم زمت اخو فيلم نز تمثل نيرا انت فتيخوما نزا فيديو لايك نچانلنا دما حدش تنازانا قاعتن فيلم حيزناخ نمتسك لنا قلتيفو متان كبتحكم سابسكرايب مقبارا يترسعو كومون اززمت قالكم زلخونا هند فيلم كما يترئيو اللخم حساب رئيتخم اب كومنت تحفو لي اب زغتل بخال حدش تفيلم خساب نراخب سسنايو